እዞም ክልተ ተጻወትቲ ንባዕሎም ከምህቡባት እዮም ዝርዩ እንተኾነ ግን ዝበዝሕ ናይዛ ከተማ ሰብ ብኣግባቡ ኣይፈልጦምን ንሳቶም ግን ንባዕሎም ከምህቡባት ስለ ዝርዩ ህቡብነቶም ተጠቂሞም ጓል ኣንስተይቲ ንምጥባስ ናብ እንዳ መስተ ይኸዱ ካብኡ ድማ እዞም ክልተ ካብ መልክዕ ወይ ድማ ካብ ህቡብነት ዋላ ሓደ ዘይተዓደሎም ተጻወትቲ ኣብ ክንዲ ተሳኺዒሎም ደቂ ኣንስትዮ ናብ ገዝኦም ዝወስዱ ምስ ናይዘን ደቂ ኣንስትዮ ኣፍቀርቲ ይፋጠጡ እዞም ኣፍቀርቲ ድማ ጉልበቶም ዝሓየለ እዩ እዞም ክልተ ተጻወትቲ ሞንቲን ስፓይክን ይበሃሉ እቲ ዝጻወትሉ ናይ ክሪኬት ክለብ እውን ኣብዛ ከተማ ዝፍለጥ ናይ ሰነፋት ጉጅለ ተባሂሉ እዩ ኣብዛ ከተማ ዝተወሰኑ ሰብ ይፈልጦም እዩ እንተኾነ ግን ዝፈልጥዎም ብግቡዝነኦም ከይኾነስ ብስንፍንኦም እዩ ሓደ መዓልቲ እንዳተጻወቱ ኣብ ዝነበሩሉ ሰዓት ድማ ሞንቲ ናብ ስፓይክ ብምኻድ ሓደ ሰብ ብካሜራ እንዳተኸታተሎም ከም ዝኾነ ይነግሮ እዚ ሰብ ንዝሓለፉ ክልተ መዓልቲ እውን ናብ ዝመፅኡ ፎቶ ስኢልዎም እዩ ብኻሊእ ገጽ እዚ ካሜራማን ዶናልድ ይበሃል ስፓይክ ድማ ነዚ ካሜራ ምስ ረኣየ ምናልባሽ ናብ ዓብይ ክለብ ክንምረፅ ንኸውን ኢና ትፈልጥ ድማ ኢኻ ካብዞም ኣብዚ ዘለው ተጻወትቲ ዝሓሽና ንሕና ኢና ስለዚ ናብ ዝሓሸ ክለብ ክንኸይድ ኢና ብምባል ንሞንቲ ብፅቡቅ መንገዲ ንክጥምቶ ይገብሮ ካብኡ ድማ እዩ ነይሩ እዞም ክልተ ዕረኽቲ ንክልተ ደቂ ኣንስትዮ ንምፅባስ ዝፍትኑ ሕማቕ ኣጋጣሚ ኮይኑ ግን ምስተን ናይዘን ደቂ ኣንስትዮ መፍቀርቲ ጎፍ ንጎፍ ይፋጥጡ ብኻሊእ ገጽ ድማ እዚ ካሜራማን ናብ ዝኸድዎ እንዳተኸታተለ ንላዕለዎት ሓለፍቱ የፍልጦም ሕጂ ዶናልድ መን እዩ ንምንታይ እዩ ዝከታተሎም ዘሎ ንፈልጦ ነገር የለን ናብ እንዲ ሞንቲ እንትምለስ ድማ ሓደ ጸሊም ወዲ እዚ ነገር ስለ ዘኽረሮ ብነፃ ክፍንዎም ኣይከኣለን ናይዚ ቆልዓ ኣፍቃሪት ድማ ናይ ኣፍቃሪያ ጸባይ ስለ እትፈልጦ ጸገም ቅድሚ ምፍጣሩ ኢላ ቀልጢፋ ናብ ፖሊስ ትድውል እንተኾነ ግን ፖሊሳት ስለ ዝዘንግዑ ኣብ መንጎ ክልቲኦም ሓያል ግጥም ይጅምር በዚ በኣሲ ምኽንያት ድማ ብዙሓት ንብረት ስለ ዝተሰበሩ ሞንቲን ስፓይክን ናብ ቤት ማእሰርቲ ይኣቱ ብዙሕ ከይጸንሑ ድማ ኣሰልጣኒኦም ቻርሊ ናብዚ ቤት ማእሰርቲ ይመጽእ ናይ እኒ ሞንቲ ተስፋ ክለብና ካሕሳ ከፊሉ ካብዚ ከውፀና እዩ ዝብል እዩ ነይሩ እንተኾነ ግን ሕማቕ ኣጋጣሚ ኮይኑ ክለቦም ካሕሳ ከምዘይኸፍሎምን ከምዘይውፅኦምን ይነግሮም ድሕሪ ዝተወሰኑ ሰዓታት ድማ ሞንቲን ስፓይክን ናብ ቤት ፍርዲ ይቐርቡ እሞ ድሕሪ ቤት ፍርዲ ምቕራቦም ድማ ስፓይክ ንዘጥፍእዎ ጥፍኣት ኩሉ ይቕሬታ ብምሕታት ነዛ ዳኛ ናይ መጨረሻ ዕድል ንክትህቦም ይልምና እዛ ዳኛ ድማ ብመስተ ተታሊሎም እዮም ሕጂ ድማ ስለ ዝተጣዓሱ ቅፅዓቶም ገንዘብ ከፊሎም ንኽወፁ ትፈርደሎም በዝሕዝን ኩነታት ግን ንሞንቲ ዝኾነ ገንዘብ ስለ ዘይብሎም መሊሶም ሕጂ እውን ናብቲ ቤት ማእሰርቲ ክምለሱ እዮም ኣብዚ ሰዓት ግን እንዳተኸታተለ ፎቶ ስእሎም ዶናልድ ናብዚ ቤት ፍርዲ ይመጽእ እሞ ነዛ ዳኛ ድማ ሓደ መንነቱ ክፍለ ዘይደሊ ጉጅለ ናይዞም ቆልዑ ቅፅዓት ክኸፍል ይደሊ እዩ ስለዚ ኣነ ክኸፍል እየ ብምባል ይኸፍሎ ሞንቲን ስፓይክን ሕጂ እውን እዚ ሰብ ካብ ዓብይ ክለብ መፂኦም ዝኸፈልሎም እዩ መሲልዎ ካብኡ ድማ ንሕና ዓበይቲ ተፃዋቲ ኢና በዚ ድማ ኣብ ቤት ማእሰርቲ ንክንጸንሕ ኣይደልዩን ብምባል ዶናልድ ካብ ላዕለዎት ሓደ ክለብ ከም ዝመፀ ባዕሎም ንባዕሎም ይእምኑ እንተኾነ ግን እቲ ሓቂ ከምዘይኮነን ዶናልድ ናብ ሓደ ህንፃ ኣብ ዝወሰዶም ሰዓት እዚ ሰብኣይ ስፖርት ብዝሓለፉ ሓሊፉ ከምዘይፈልጥ ይርድኡ ዶናልድ ድማ ግዜ ከየጥፍአ ኣብዛ ከተማ ኣለዉ ምስ ዝተባህሉ ጠበቓታት ዘረኸቦም እንትኸውን እዞም ጠበቓታት ድማ ንሞንቲ ንብሕቱ የዘራርብዎ እዞም ጠበቓታት ናይ ሞንቲ ኣኩኡ ዝኾነ ናይ ሮበርት ናይ ቀረባ ሰባቱ እዮም ሮበርት ገና ኣብ 30 ዓመቱ ምስ ቤተሰቡ ስለ ዝተባእሰ ካብ ቤተሰቡ ተፈልዩ እዩ ነይሩ ካብኡ ድማ ቀልጢፉ ሃፍታም ዝኾነ እንትኸውን ካብኡ ድማ ከመውትን ትብል እዚ ሃፍቲ ንሞንቲ እዩ ሂብዎ ካብኡ ድማ ክትኽተሎ ዘለካ ነገር ኣሎ ብምባል ናይ ኣኩኡ ሮበርት ቪድዮ ይኸፍትሉ ሞንቲ ድማ ኣኩኡ ጻዕዳ ብምዃኑ ኣዝዩ ይግረም እሞ እዞም ጠበቓታት ድማ ናይ ሞንቲ ኣዲኡ ቤተሰብ ገሊኦም ጻዓዱ ገሊኦም ድማ ጸለምቲ ከም ዝኾኑ ይነግርዎ ሮበርት ድማ ቅድሚ ምማቱ ዝተዛረቦ ናይ መጨረሻ ቪድዮ እዚ እዩ ንሞንቲ ድማ ቅድሚ ምማቱ ልዕሊ $300 ሚልዮን ዝግመት ሃፍቲ ኣውሪስዎ መይቱ እዩ እንተኾነ ግን እዚ ገንዘብ ስቂሉ ክህቦ ኣይደለየን ኣነ ቅድሚ ብዙሓት ዓመታት ኣቦይ ከምዚ ዓይነት ፈተና ፈቲኑኒ ነይሩ ኣብ 30 መዓልቲ $30 ሚልዮን ተተፍእ ተኾንካ ኣብቲ ናይ መጨረሻ መዓልቲ ድማ ዝኾነ ዓይነት ንብረት ዝተመዝገበ ብሽምካ ተዘይሃልዩ $300 ሚልዮን ክትስዕር ትኽእል ኢኻ ኣይቕበልን ኣነ ዓቕመይ ይፈልጥ እየ እዚ እዩ ዓቕመይ ትብል ተኾንካ ድማ
$1,000,000 حسكا كتخيل تخيليخا تزي خوينو جن إذا جيم تقبل خامو تتسعرخا زخونا عينت كنزباي تركبن بمبال أكو روبورت بزي فيديو نقرو إذا متابعات دما نمونتي $1,000,000 تزوسد زحاشا كم زخونا نقروو انتخونا جن مونتي $1,000,000 كموصار 300,000,000 زحاشا سلازخونا مفتاني حيش بمبال ناي 30 معالتي تشالنجو يقبل أبزي 30 معالت دما نابنسو زخدلو كلو داخدت اتكاتاتلو أنجيلا سوال سبيت دما يمدبلو نايسا سبيت قداي دما كمي غيرو أطفئو أتاليلو ديو آياتاللن مكتتالي سرحا مريتنا تغير اسبايت نسمونتي الرخب إذا متبقاتات دما كمزولو إذناغر نزخون سب كناغر يكلن كابو دما مونتي بزفوتو مخنيات $30,000,000 كمستوهابو يناغرمو نكا أمنو دما ቀጥታ ናብ ባንኪ በመኻድ ነዚ ገንዘብ የሪኦም ካብኡ ገና ከይወፁ ድማ ሞንቲ ነቲ ባንኪ ዝሕልው ዝነበረ ሓለውቲ ናቱ ናይ ግሊ ሓለውቲ ንክኾኑ ብዙሕ ገንዘብ ክኸፍለኩም እየ ይብሎም ስለቲ ጉዳይ ዘይፈልጥ ስፓይክ ድማ ገንዘብ ረኺበ ኢሉ ንምንታይ ከም ዘባኽኖ ከም ዘይተረድኦ ይነግሮ ካብኡ ሓሊፉ እዚ ገንዘብ ስቕ ኢሉ ንከይብትኖ ይመኽሮ ሞንቲ ድማ እዚ ሕጊ ስለ ዝኾነ نزخون سب زحك اعتزاربن أكون دما كاب حج جميرو جنزب كباخن سلازلو نوا سلطانيو تشارلي دول زحاش عدكن دموزن باسن أنا كجزالكم مساي سرح الزبل حتو انت قرب لمقوا تشارلي جن نعوز فلتو مناتي دخاس لازنبره سلكي أبوزني عصيو كابو دما من جدي نحارب بعد تاكسي دوي بولمو نحاله ورحي ناتو نايقولو أوتيستا نكخوني حتى مو كفريز دما زلعلي جنزب سلازة قربلو إذا سواي بحبوسي قبولو كابو دما حلو تيلو زحزمون كالو سباتن حزي كبر مستن مقبين نابزشي يتقرلو يخدو عبز دما أبقونو أنجيلا لا مونتي دما نأنجيلا كيدري هاي قرين انتخونا جن أنجيلا سواي كمزلوان سواي هادما تبقى كمزخونة تنقرو مونتي نازل حري مسموع دما مسؤول تحلفو حيل ساعات كم زخاف لاي نقرا على ساعات دما انجيلا بجنزبو كل نجر كجز كان زي خيل تنقرو قصيلو دما مونتي ناب حدا هوتيل بمخاد عبلا علي زلو كفلتات كلهم نمحازي حتت او مجمرا زبع على الهوتيل لازم كفلتات كم ستحازو يزارب انت خونيجن كاب جبو مونتي بزح زلو $دولارات نابايتا او زوري قول ساعات كالتفو حسابي يقير مو يكاريو بخالي جز ناي انجيلا سبا ياوارنون نابوي مص وارن دما نفلما اوان استراخبون تخون اب تسعه دما بزح ገንዘብ ከፊሉ እዩ ቆፂርዎ ኣብ ሰዓት ድማ አንጀላ በገንዘብካ ኩሉ ነገር ክትገዛይ ትኽእልን እንዳበለ ስለዝነበረት ሰባያ በሓደ ግዜ ስለዝተቆፀረ ኣዝዩ ሕርቃ በኻሊ ገጽ እዞም ጠዋቃታት ኣብ ማእኸል ዋረንን ሞንቲን ርክብ ምፍጣሩ ስለዝፈልጡ ዋሮን ንምጥቃም ይውስኑ ዝጥቀሙሉ ድማ ሞንቲ ንክሳዓር መታን እዩ ካብኡ ድማ እቲ ገንዘብ ንባዕሎም ክወስድዎ እዮም ዋረን ድማ ኣብቲ ናይ መዓልቲ መጠረሻ ዝህብዎ ገንዘብ ዝሰምዖም ንምስራሕ ይስማማዕ በኻሊ ገጽ ሞንቲ እዚ ገንዘብ ንምውዳእ ክብል ምስኡ ዝሰርሑ ሰባት ኣብ ገዝኡ ይእክቦም ዋረን ድማ ብዙሕ ገንዘብ ከተኽፍሎ እትኽእል ናይ ቀደም ኣፍቃሪቱ ዝነበረት ሰበይቲ ዲኮር ንክትሰርሓሎም ናብዚ የምፅኣ እዚ ድማ አንጀላ ኣዝዩ ሕርቃ ሰባያ ምስ ናይ ቀደም ኣፍቃሪያ ድማ ብምርኣያ ኣዝያ ትሓርቕ በኻሊ ገጽ ሞንቲ ድማ ናይ ዋሮን ናይ ቀደም ኣፍቃሪቱ ብዝኻለተ መጠን ክቡር ዝኾነ ንብረት ንክተምፅእ ይነግራ ካብኡ ሓሊፉ ድማ ኣብ ኣፍሪካ ንዝርከቡ ሰባት ፅሩይ ዝተማይ ክነቕርብ ኢና ዝብል ናይ ሓገዝ ወረቐት ናብኡ ይመፅእ ካብዞም ሕግታቱ ማእኸል ድማ ሓደ 5% ሓገዝ ወይ ድማ ንጠላዕ ገንዘብ ክህብ ይኽእል እዩ በዚ ሕጊ መሰረት ድማ ሞንቲ ንኣፍሪቃ 5% ዝኾን ገንዘብ ዝሃበ እንትኸውን እቲ ካሊእ 5% ድማ ንኻሊእ ጠላዕ ዝፃወት ሰብ ይህቦ እዚ ማለት ብሽም ሞንቲ እዩ ጠላዕ ዝፃወት ካብኡ ድማ ሞንቲ ገንዘቡ ኣዝዩ ከባኽን ስለ ዘለዎ ንመፃወቱ ዝነበሩ ደቂ ክለቡ ሄሊኮፕተር ብምልኣኽ ኩሎም ብሄሊኮፕተር ንክመፁ ይገብሮም ኣብ ስታድየም ከባቢ ክበፅሑ ከለዉ ድማ ኩሉ ሰብ ከም ፕሬዚደንት ኣቀባብላ ዝገበረሎም እንትኸውን ብዙሕ ገንዘብ ድማ ከባኽን ይኽእል በኻሊእ ገጽ እዞም ጠበቃታት ድማ ናብ ዝኸዱ ኩሉ እንዳኸዱ እንዳተኸታተልዎ እዮም እንተኾነ ግን ዝኾነ ስሕተት ክረኽቡሉ ኣይከኣሉን ኣብዚ ሕጂ ሰዓት ድማ ሞንቲ ካብቶም ዘለዉ ህቡባት ሰባት ሓደ እንትኸውን ሽሙ ድማ ኣብ ጋዜጣ ከይተረፈ መውፃእ ጀሚሩ እዩ ሓደ ምሸት ድማ ኣብ ክፍሉ ሰበይቲ ሒዙ እንዳተዘናግዐ ኣብ ዝነበረሉ ሰዓት
ኣንጀላ ደው ኢላ ትቆፅሮ እሞ ኣንጀላ ትብሎ ከም ዘላ ድማ ህፁፅ ኣኼባ ክገብሩ ኣለዎም። በዚ ምክንያት ሞንቲ ዋላ እኳ ተዘይተሓጎሰ ግን ድማ ነታ ቆልዓ ንክትኸይድ ይገብራ። ካብኡ ድማ ኣንጀላን ዓርኩ ስፓይክን ናብኡ ዝመፁ እንትኾኑ ኣኼባኦም ድማ ክገብሩ ይጅምሩ። ካብኡ ድማ ሞንቲ ብዙሕ ገንዘብ ንምውፃእ ክብል ኣብ ዓለምና ኣዝዮ ዝኸበረ ስታምፕ ይገዝእ። እዚ ብሚልዮናት ዘውፅእ ስታምፕ ከም ዝገዝአ ዝፈለጡ ጠበቃታት ድማ ኣዝዮም ይሕጎሱ። ምክንያቱ እዚ ስታምፕ ከም ንብረት እዩ ዝቑፀር። ኣብ ተመሳሳሊ ሰዓት ናብቶም ጸሓፊት ካብ ሞንቲ ፖስታ ዘምፅኣትሎም እንትኸውን እቲ ክቡር ስታምፕ እውን ኣብቲ ፖስታ ተጠቂዑ እዩ ዘሎ። እዚ ማለት ደስትኦም ኣዝዩ ኣብቂዑ ማለት እዩ። ኣብዚ ሕጂ ሰዓት ዘለዎም ተስፋ ድማ ዋረን ጥራሕ ስለ ዝኾነ ዋረን ዝኾነ ነገር ንክገብር እንዳፅቐጥዎ እዮም። ብኻሊእ ገጽ ሞንቲ ጠላዕ ንክፃወት ዝሃቦ ተፃዋቲ ስዒሩ ይመጽእ። እንተኾነ ግን ሞንቲ ገንዘብ ኣይደልን ንዘለዎ ይውሰኸሉ ይብሉ ወለዲ ከምዚ ማለት እዩ። ሞንቲ ድማ እዚ ገንዘብ ምስኡ ንክጸንሕ ስለ ዘይደለየ እዚ ጠላዕ ዝፃወት ሰብ ወሲዱ ደጊሙ ንክፃወተሉ ተዘይኮይኑ ድማ ደስ ዝበሎ ነገር ንክገብር ይነግሮ። እዚ ድማ ንዓርኩ ስፓይክን ኣንጀላን ዘደንግጥ ስለ ዝኾነ ንምንታይ እዩ ክንደዚ ዝኣክል ገንዘብ የባኽን ከም ዘሎ ክርድኦም ኣይከኣለን። ካብኡ ድማ ሞንቲ እቲ ብጠላዕ ዝበልዖ ገንዘብ ንሓገዝ ክወሃብ ይዛረቦም። ኣንጀላ ድማ ሰብ ዝሕግዝ ሰብ ኣዝያ እያ ትፈቲ። ካብኡ ድማ ደስ ኢልዋ ሓቢሮም ናብ መኪና ኣብ ዝኣተውሉ ሰዓት ሓደ ሰብ ብድሕሪት መፂኡ ናይ ሞንቲ መኪና ይገጭዋ። ገንዘብ መውፃእ ዝደሊ ሞንቲ ነዚ ኣጋጣሚ ተጠቂሙ ንባዕሉ ተገጪ እንዳሃለወ ነቲ ዝገጨወ ሰብኣይ ድሕንነቱ ብምሕታት ገንዘብ ይኸፍሎ። እዚ ናይ ሞንቲ መኪና ዝገጨወ ሰብኣይ ድማ ከም ዝተሃሰየ ክሳዱ ይደርዝ። ዝተገጨወ ክንሱ ገንዘብ ዝኸፍል ዘሎ ግን ሞንቲ ብምዃኑ ኣብ መንጎ ኣንጀላን ሞንቲን ዘይምርድራእ ይፍጠር። እዚ ድማ ዋረን ምስ ናይ ቀደም ኣፍቃሪቱ ተሓቢኦም ዝርእዎም ዘለዉ እንትኾኑ ዋረን ድማ ኣብ መንጎ ክልቲኦም ባእሲ ምግጣሙ ኣዝዩ ሕጉሶ። ካብኡ ድማ ዋረን ምስ ኣንጀላ ምሸት ንድራር ግብዣ ተራኺቦም ምስ ሞንቲ ዘለኩም ርክብ ኣዝዩ ኣይቀረበን ድዩ? ድሕሪ ብዙሕ ምቅራኹም ግን ስምዒትኩም ናብ ካሊእ ንከይቕየር ኢሉ ይሕርቓ። ብኻሊእ ገጽ ስፓይክ ንሞንቲ ከይተዛረበ 10 ሚልዮን ዘውፅእ ንብረት ንዓርኩ ይገዝኣሉ። ነዚ ፈሊጡ ንዓረኽቱ ፀዊዑ ኣብ ዝፀረፎም ሰዓት ኣዕርኽቱ ድማ ስለ ጥዕንኡ ክጠራጠሩ ይጅምሩ። ሞንቲ ዕላምኡ እዚ ገንዘብ ምጥፋእ ከም ዝኾነ ኣይነገሮምን። ብዝኾነ ሞንቲ ኣብ ጭንቀት ስለ ዝነበረ ንብሕቱ ክኸውን ከም ዝደሊ ተናጊሩ ንኹሎም የውፅኦም። ሕጂ ሞንቲ ከጥፍኦ ካብ ዘለዎ ገንዘብ ዝበዝሕ ኣጥፊእዎ እዩ። ናይ ቀደም ዝፃወተሉ ዝነበረ ክለብ እውን ውልስ ኢሉ ሓድሽ ሽም ብምሃብ ብሓድሽ ዲዛይን ምስኡ ክሰርሑ ይገብሮም። እንተኾነ ግን እዛ ክለብ ከሳኽዓላ ኣይከኣለን። ዋላ እኳ ገንዘብ ተነበሮም ብሄሊኮፕተር ድማ ተተንቀሳቐሱ ጥበብ ግን ክረኽብዎ ኣይከኣሉን። ኣብ መጨረሻ ድማ ሞንቲ እንትሓዝን ቻርሊ ድማ ንስኻ ክትገብሮ ዘለካ ነገር ገቢርካ ኢኻ ከተሓዝን እውን የብልካን ይብሎ። ሞንቲ ግን ብዙሕ ገንዘብ ሃልይዎ ዝደለዮ ኣብ ዝገዝኣሉ ሰዓት ንጥበብ ግን ብዘይምርካቦ ምኽንያት ዓብዪ ስሕተት ከም ዝሰርሐ ይስምዑ። ኣብ ናይ ፀወታ መጨረሻ ድማ ኣብ ናይ መድረኽ መደረ ዝገበረሉ ብምውፃእ ገንዘብ ኩሉ ነገር እኳ ክገዝእ ተኸኣለ ጥበብ ግን ክገዝእ ከም ዘይኽእል ይምስክር። ካብኡ ድማ ዘለና ገንዘብ ዝውዳእሉ መዓልቲ ሎማዓንቲ እዩ። ስለዚ ፓርቲ ኣዳልዩ ኣለኹ ኩልኹም ንዑ ብምባል ይዕድሞም። ብኻሊእ ገጽ ኣንጀላ ሪፖርት ንምቕራብ ዝተረፋ ገንዘብ ዜሮ ብምባል ትውድእ እሞ ኣንጀላ ካብኡ ንድሓር ምስ ሞንቲ ንምዝራብ እውን ኣይደለየትን። ምክንያቱ ገንዘቡ ነፃ እንትቐሪ ንሱ ግን ኣብ ኢሉ ዝኾነ ነገር ዘይመሓዙር እያ እያ። ስፓይክ ድማ ናይ ዓርኩ ገንዘብ ከም ናይ ባዕሉ ገንዘብ ስለ ዝቆፅሮ ንዶናልድ ተኸታቲሉ ብምሓዝ ገንዘብ እንዳሰረቐ ከም ዝነበረ ይቃልዑ። እንተኾነ ግን ሞንቲ እዚ ገንዘብ ሕጂ እውን ኣይደለዮን። ካብኡ ድማ ዶናልድ መሊሱ ነቲ ዝሰረቐ ገንዘብ ይረኽቦ። ንፅቢሒቱ ሞንቲ ብበዝሒ መስተ ምኽንያት ሓያል ናይ ርእሲ ሕማም ሒዝዎ እንዳሃለየ ካብ ድቃሱ ይትስእ። ገና ኣብ ምትስኡ ድማ ናይዚ ሆቴል በዓል ዋና ናብኡ ዝመፀ እንትኸውን 30 መዓልቱ ድማ መውድኡ ይዛረብ። ወሲኹ ድማ እስካብ ሕጂ ትኽደኖ ዝነበርካ ክቡራት ክዳውንትን ሆቴለይን ገዲፍካዮም እትወፃሉ ሰዓት ሕጂ ብምባል ንሞንቲ እቲ ናይ ቀደም ክዳን ዝኽደኖ ዝነበረ ክዳን ንኽኽደን ገቢሮሞ ካብዚ ሆቴል የውፅእዎ። ሕጂ ድማ 300 ሚልዮን ዶላር ንምቕባል ናብቶም ጠበቓታት እንዳኸደ እዩ። እንተኾነ ግን ዘይፈልጦ ነገር እንተሃለወ ዋረን ንዕኡ ንምውዳቕ ሓድሽ ዒላማ ከም ዝሓዘ እዩ። ካብኡ ድማ ዋረን ዝሰረስዐ ገንዘብ ኣብ ኢድና ኣሎ ኢሉ
ንሞንቲ ንግሩ ሞንቲ ድሞ 12 ሰዓት እንትብል ኩሉ ስለ ዝውዳ ተስፋ ቆሪፁ ንምፍራም ናብ ውሽጢ ኣቱ። እዚ ፊርማ ድማ ዘሪኦ ኩሉ ነገር ካብ ዓቕመይ ንላዕሊ እዩ፣ ኩሉ ገንዘብ ይቕረየኒ ዝብል እዩ። ዋረን ድማ ሕጂ ፈሪሙ ኣይፈረመን እንዳበለ ተሓቢኡ ኣብ ዝረኣያሉ ሰዓት ኣንጀላ ናብኡ ትመጽእ እሞ እንታይ ከም ዝተፈጠረ እንተሓቶ ሞንቲ ተሳሒሩ እዩ ብምባል ኩሉ ተሓቂ ነግራ። ነዚ ሰምዐት ኣንጀላ ድማ ቀልጢፋ ናብ ውሽጢ ብምእታው እዚ ነገር መፃወድያ ከም ዝኾነ ንሞንቲ ትነግሮ። ካብኡ ድማ ብዋረን ሓሪቓ ከፀፍዖን ትብል ሞንቲ ደው የብላ እሞ ባዕሉ ብጉስጢት ይሃርሞ። ኣብ ሰዓት ድማ ዋረን ሞንቲ ስለ ዝሃረሞ ክሲ ከም ዝኸፍተሉ ይነግሮ። ኣንጀላ ድማ ባዕላ ጠበቓ ስለ ዝኾነት ቅድሚ 12 ሰዓት መምልኡ ባዕላ ንኽትከራኸረሉ ይቆፅራ። ኣንጀላ ድማ ዋረን ዘቐረየ ገንዘብ ኣሎ እዩ ኢሉ ዘምፅኦ ገንዘብ ንባዕላ ከም ጠበቓ ስለ ዝተቆፀረት ከም ክፍሊት ትቕበል። እዚ ማለት ድማ ሕጂ ኣብ ኢድ ሞንቲ ዝኾነ ገንዘብ ኣይቐረየን ማለት እዩ። እዞም ጠበቓታት ድማ ሓደ ግዜ ከም ዝተሰዓረ ብምእማን ኩሉ ገንዘብ ንሞንቲ ኣሕሊፎም ይህብዎ። ሞንቲ ድማ ሓዱሽ ናይ ህይወት ምዕራፍ ካብታ ሰዓት ጀሚሮም ምስ ኣንጀላ እንዳጀመሩ እንዳረኣና ፊልምና ኣብዚ ትውዳእ። እስካብ ሕጂ ንዝተኸታተልኩምኒ እንዳመስገንኹ ኣነ ብዝክፍለየኩም ሳብስክራይብ ምግባር ኣይትረስዑ ኢኹም።